ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ኣዝያ ኣገዳሲት ኣርእስቲ፣ ኣብዚ ሕጂ ዘለናዮ መድረኽ ድማ ልዕሊ ማንም ተድልየና ምዃና ዝኣምነላ ኢና ክንርኢ። እምበኣር እዛ ኣርእስቲ እዚኣ ፕሊዝ ክሳብ መወዳእታ ተኸተልዋ። እቲ ዝዓበየ ጥበብ ፍልጠት ሒዝኩም ድማ ከም ትወፁ ጥርጥር የብለይን። Let's go now. So መጀመርያ ናይ ሎሚ ኣርእስቲ ብሕቶ ክጅምሮ እየ። እታ ሕቶ ድማ ከምዚኣ ትብል፣ ንደቂ ሰባት እቲ ዝዓበየ ጸላኢ ናቶም ኣብዛ ዓለምሲ እንታይ እዩ? What's the greatest enemy to humankind? So ካብ ደቂ ሰባት ውርድ ኢልና እቲ ዝዓበየ ጸላኢ ናትና ናይ ሓበሻ ናይ ኤርትራውያን እንታይ እዩ ተባሂልኩም ተትሕተቱ እንታይ እዮም በልኩም? ብዙሕ ተኽእሎታት ክህሉ ይኽእል እዩ። ገለ ካብኡ ንሓስቦ ማለት እዩ። እቲ ዝዓበየ ጸላኢ ናትና ሰይጣን ድዩ ወይስ ሓጢኣት ወይስ ሕማቕ መርሕነት፣ ሕማቓት መራሕቲ፣ ዲክታቶራት፣ ወይ ድማ ዕድላት ዘይምህላው፣ ድኽነት፣ ኣብ ሕማቕ ቦታ ምፍጣር፣ ተፈጥሯዊ ጸገማት፣ ብዙሕ ሊስታ ክንዝርዝር ንኽእል ኢና። ካብዚኣቶም ዝዓበየ ጸላኢ ናይ ወዲ ሰብ፣ ብፍላይ ድማ ጸላኢ ናይ ኣፍሪካውያን፣ ናይ ኤርትራውያን እንታይ እዩ ምስ ትበሃሉ ወይ ንዝብል ሕቶ፣ ኣነ ዝኣምነሉ እቲ ቀንዲ ኮይኑ እውን ዝስምዓኒ እንታይ እዩ? እቲ ዝዓበየ ጸላኢ ናይ ወዲ ሰብ ካብ ጥንቲ ክሳብ ሎሚ ድንቁርና ወይ ከዓ ፍልጠት ዘይምህላው እዩ። So ignorance is the greatest enemy of humankind ይብሉ። ብኻልእ ኣዘራርባ ፍልጠት ዘይምህላው ምንጪ ናይቲ ኩሉ ጸገማት ናይ ደቂ ሰባት እዩ ዝኸውን። ፍልጠት ዘይብሉ ሰብ ከም ፍልጠት ዘለዎ ኮይኑ ብምኻድ ዝፈጥሮ ጸገማት ኣብ ዓለም ደረት የብሉን። ካብዚ ስለ ዝተመርኮሰ ኣምላኽ እውን ብንጹር ንድንቁርና ዝኹንን ቃላት ኣለዎ። ምናልባት ተደንቆረ ትብል ቃል ኣይትፍተውን ኢና፣ ግን ኢግኖረንስ ማለት ክንሪኦ ኢና ስለምንታይ እታ ዘረባ እውን ንኽንጥቀመላ ከም ንግደድ። ኣምላኽ ንባዕሉ ፍልጠት ዘይፈቱ፣ ካብ ፍልጠት ዝሃድም ሕብረተሰብን ህዝብን ኣይፈቱን እዩ ጠቕላላ። ንፍልጠት ዝሕሰብ ሕብረተሰብ ጸላኢኡ ምዃኑ ብንጹር ኣስፊርዎ ኣሎ። ኣብ ሆሴዕ 4:6 ኣቢልኩም እንተሪኢኹም እንታይ ዝብል ኣሎ? And God says, "My people are destroyed from lack of knowledge" ዝብል ጥቕሲ ኣሎ። ህዝበይ ሰኣን ፍልጠት ይጠፍእ ኣሎ። እዚ ንጹር፣ ፍልጠት ተዘየለ ክጠፍእ ከም ትኽእል እንታይ ዝብል ኣሎ? "Because you have rejected knowledge, I also reject you to represent me." ንፍልጠት ስለ ዝነጸግኩም፣ ንፍልጠት ስለ ዝኣበኹም ድማ ኣነ እውን ናተይ ተወከልቲ ንዓይ ትኾኑ ህዝቢ ኣይክገብረኩምን እየ፣ ካህናት ኣይክገብረኩምን እየ እናበለ ይዛረብ። ሓንቲ ስጉምቲ ካብኣ ትኸይድ ድማ ኣላ፣ እታ ዝበርትዐት። እንታይ ትብል ኣላቶ? "I also reject, okay, because you have ignored the law of your God, I will also ignore your children." እቲ ፍልጠት ዘይምኽታልኩም ንዓኹም ጥራይ ዘይኮነ ንደቅኹም እንኮላይ ሸለል ክብሎም እየ፣ ከርሕቆም እየ ካባይ ይብል። So እዚ ኩሉ ናይ ኣምላኽ ዘረባ ካብ ምንታይ ዝተመርኮሰ እዩ እንድሕር ኢልና፣ ንፍልጠት ሪጀክት። ኣብዚኣ ኣነጺርኩም ክትፈልጥዋ ትደልዩ እንታይ እዩ ዝብል ዘሎ ኣምላኽ ኣብዚኣ? ዘይምፍላጥኩም ፍልጠት ስለ ዘይብልኩም ኣይኮነን፣ ንፍልጠት ስለ ዝነጸግኩም እዩ ዝብል ዘሎ። ብኻልእ ኣዘራርባ ንዘየለ ነገር ክትነጽጎ ኣይትኽእልን ኢኻ። እንታይ ማለት እዩ? ፍልጠት ከም ዘሎ ርዱእ ወሲዱ ይዛረብ። ሶሪ፣ ፍልጠት ኣብ ዙርያኻ ከም ዘሎ ከም ርዱእ ገይሩ እዩ ዝዛረብ ዘሎ። ንዘየለ ነገር፣ ኣብ ጥቃኻ ንዘይትፈልጦ ነገር ክትነጽጎ ኣይትኽእልን ኢኻ። ስለዚ ፍልጠት ዘይምርካብኩም፣ ፍልጠት ስለ ዘይሃለዎ ኣብ ጥቃኹም ኣይኮነን ዝብል ዘሎ፣ እንከሎ ስለ ዝነጸግኩሞ እዩ ዝብል ዘሎ። ስለዚ "If you reject knowledge, I will reject you" እዩ ዝብለካ ዘሎ። ንፍልጠት እንተ ዕሽሽ ኢልካ፣ ንፍልጠት ገዲፍካ ትኸይድ ተለኻ፣ ኣነ ድማ ዕሽሽ ክብለካ፣ ከርሕቐካ እየ ካብ ጥቃይ። ስለዚ ኤክስኪዩዝ የብልካ። ኣብዛ ቪድዮ ዝገብረላ ዘለኹ ዘበን፣ ኣነስ ናይ ፍልጠት ዕድል የብለይን ዝብል ሰብ፣ ብፍላይ እየ ዝብል ዘለኹ፣ ብፍላይ ኣብ ምዕቡል ዓለም ዝነብር ዘሎ ሓሳዊ ሰብ ጥራይ እዩ። ከምኡ ይበሃልን እንድዩ፣ ግን ነቲ ሓቂ፣ ነቲ ሓሶት ሓሶት ምባል ከኣ ኣገዳሲ እዩ። ፍልጠት ስኢነ፣ ፍልጠት ስለ ዘየለ ኣብ ጥቃይ ዝብል ምኽኒት ጥራይ እዩ። ንፍልጠት ስለ ዘይደለኻ፣ ንፍልጠት ስለ ዘይደለኺ ጥራይ ኢኺ ናብቲ ትደልዮ ዘለኺ፣ ናብቲ ዝድለ ዘሎ ኣደይከድካ። ኣምላኽ ድማ ብኻልእ ሓጢኣት ይኹን ሰይጣን ይኹን ዝበሃል ንዕዑ ልዕሊኡ እንታይ ዘይፈቱ? ድንቁርና ኣይፈቱን እዩ። ኦኬ፣ ምስ ሰይጣን መሓዙት እዮም፣ ንሓጢኣት ይፈቱ ይብል የለኹን። እዚኣ ንፅርቲ ክትከውን፣ ሓጢኣት ኣይፈቱን እዩ፣ ምስ ሰይጣን እውን ዝምድና የብሉን። እዚ ርዱእ ጌርና ንሰዶ። ፍልጠት ተዘይብልካ ግን ኣይናይ ሓጢኣት ኣይናይ ሕማቕ እውን እኮ ኣይትፈልጥን ኢኻ። ሓንቲ ካብቲ ኣብነት ዝጠቕስዋ ብዙሕ ግዜ ንፍልጠት ሸለል ምባል እንታይ ማለት እዩ? ጥዑይ ተመገብ፣ ስፖርት ግበር፣ ነዚያ ዘይፈልጥ ኣሎ። ነዚያ ስለ ዘይገብር ዝሓምም ሰብ ከ ቁፅሪ የብሉን። As simple as that። ነዛ ፍልጠት እዚኣ ዕሽሽ ኢልና ስለ ንኸይድ ኣካላትና ኣይንሃንፅን፣ ኣካላትና ኣይንከናኸንን። ከም ውፅኢት ናቱ ድማ ብዙሕ ሕማማት የጥቅዓና። ሰይጣን ኣጥቂዕኒ፣ ገለና ኣጥቂዕኒ እናበልና ድማ ንዛረብ። No። ንስኻ፣ ንስኺ፣ ኣነ ንነፍስና ብምርጫትና ኢና ሃሲናዮ። ስለዚ ኣብ መወዳእታ እንታይ እዩ ዝዛረብ ዘሎ ኣምላኽ? ኣብዛ ጥቕሲ እዚኣ እንተርኢና፣ ድንቁርና ወይ ከዓ ዘይምፍላጥ ምርጫ ምዃኑ። ንፍልጠት ክትነጽግ እኮ ምርጫ ኣለካ ክትቅበሎ። ንፍልጠት ትነጽግ ተለኻ ግን ንሱ ከም ዓቢ፣ ካብ ኣምላኽ ይኹን ካብ ኩሉ ጸጋታት ናይ ዓለም ዘህድመካ ምዃኑ እዩ ክሕብረና ዝፍትን ዘሎ። ኣብዚኣ ብንጹር ክርዳኣና ዘለዎ ድማ እንታይ ማለት እዩ? ንፍልጠት ብኸመይ ይነጽጎ፣ ኣበይ ነጺገዮ ኢና ንብል ዘለና? ፍልጠት እንታይ ማለት እዩ? ፍልጠት ኣበይ ይርከብ ክንብል ኣለና መጀመርያ። ፍልጠት ኣብ መጽሓፍቲ ይርከብ። ፍልጠት ኣብ ቤት ትምህርቲ ይርከብ። ፍልጠት ካብ ክኢላታት ይርከብ። ግዜኻ፣ ሓይልኻ ኣበይ ተጥፍኦ ኣለኻ፣ ኣበይ ተጥፍዮ ኣለኺ፣ እቲ ሕቶ ኣብኡ እዩ ዘሎ። ፍልጠት ኣብ ዘለዎ ዲኻ ትኸይድ ዘለኻ ወይስ ኣንጻር ፍልጠት ኣብ ዘዕብዩኻ ዲኻ ትኸይድ ዘለኻ፣ ኣብ ዘዳኽሙኻ? ምርጫታትካ። ድንቁርና ምርጫ እዩ ንብሎ ዘለና እሱ እዩ። ግዜ ኣለካ፣ ካብ ላይብረሪ መጽሓፍ ክካረ ይክእልን እየ ምዕቡል ዓለም ዝብል ሰብ፣ I don't know። ኦኬ፣ እቲ ቋንቋ ኣይክእሎን እየ፣ ከንብብ ኣይክእልን እየ። ኣሃ፣ ትግርኛ ከይትኽእል እንዲኻ። ትግርኛ ዘይክእል እንተኾይንካ፣ ኦኬ፣ ካልእ ቋንቋ ትፈልጥ ትኽእል ትኾን ኢኻ። ኮታስ፣ በቲ ንስኻ ትዛረቦ ቋንቋ ዝተጻሕፉ መጽሓፍቲ ውሑዳት ኣይኮኑን። ንህይወትኪ፣ ንህይወትካ። ኣብ ካልእ ኮለል ኣይንበል። ቅዱስ መጽሓፍ ኣብ ኩሉ ዓይነት ቋንቋ ተተርጒሙ ኣሎ። ከምኡውን ቁርኣን ነቶም ኣስላም ማለት እዩ። እዚኦም መጽሓፍቲ፣ ቅዱስ መጽሓፍ ጥራይ ዝኣክል ፍልጠት ኣለዋ። ካብ ቅዱስ መጽሓፍ እየ እኮ ዝነግረኩም ዘሎ። ኣምላኽ ክዛረብ ከሎ ናይ ባዮሎጂ ናይ ፊዚክስ ሪፈር ይገብር የለን። ካብ ቃለይ ክብል ከሎ ካብ ቅዱስ መጽሓፍ እውን ምህዳምኩም እዩ ዝብል ዘሎ። ክንደይ ፐርሰንት ኢና ቅዱስ መጽሓፍ ነንብብ ወይ ከዓ ትምህርቲ ቅዱስ መጽሓፍ ንምሃር? ብርግጽ ውሑዳት ኢና። So ኣብ ቅዱስ መጽሓፍ ጥራይ ዘይተዓደነ ፍልጠት ናይ ህይወት ናይዚ ዓለም እዝን ናይ ሰማይን ዝኸውነካ ፍልጠት ኣለካ። ስለዚ ካብ ፍልጠት ተሃዲምካ ኣነ ድማ ክርሕቀካ እየ እዩ ዝብል ዘሎ። እዚኣ ብንጹር ክትኮነና ይደሊ። ህይወትካ ወይ ህይወትኪ ክሳብ እዛ ነጥቢ እዚኣ ብምንታይ ቆይማ ዘላ? በቶም ዝፈለጥካዮ። ውጽኢት ናይቲ ዝፈለጥካዮ ነገር እያ ህይወትካ ክሳብ ሕጂ። እዚኣ ክትርዳእኩም ኣለዋ። ኣብዚኣ ነጥቢ ኮይንኩም ተሪኹማ ህይወትኩም ውጽኢት ናይቲ ዝፈለጥኩሞ፣ ውጽኢት ናይቲ ዝተኸተልኩሞ መንገዲ እያ ዘላ። ስለዚ ካብዚ ክትቅጽሉ ከለኹም ልክዕ ከምቲ ዘለኹም ዲኹም ክትቅጽሉ ትደልዩ ወይስ ክትቅየሩ ትደልዩ? ንዓኹም ዝምልከት ሕቶ እዩ። ምኽንያቱ ምርጫታትኩም እዮም ንህይወትኩም ክውስንዎ። ስለዚ ኩሉ እቲ ክሳብ ሎሚ ዝፈለጥካዮ ካበይ ፈሊጥካዮ? ተማሂርካዮ፣ ካብ ምስኡ ምሳኻ ኣይተወለደን። ካብ ሰባት ተማሂርካዮ፣ ካብ ቤት ትምህርቲ ተማሂርካዮ፣ ወይ ካብ መጽሓፍቲ ኣንቢብካ ተማሂርካዮ ኣለኻ። ኩሉ እቲ ትፈልጦ ነገር ካብዚኦም ነገራት ኢኻ፣ ኢኺ ፈሊጥክዮ ዘለኺ። ስለዚ ንዝያዳ ክትፈልጢ፣ ንዝያዳ ንኽትዓቢ ክትመሃርን ክትክተልን ኣለኪ። እዛ ቪድዮ እዚኣ ንኣብነት ሓደ መነቓቕሒ ሓበሬታ ፍልጠት ትበኩም ኣላ። ከምዚ እንድሕር ተኸቲልካ ክትመሃርን ክትዓብን ስለ ትኽእል ንብል ኣለና ማለት እዩ። So ሓንቲ ዛንታ ክነግረኩም፣ ኣብ ሰመራ ዩኒቨርሲቲ ነይረ ያኔ፣ ኣብዚ እውን ባችለርን ማስተር ዲግሪ ገይረ ኣለኹ። ዝኾነ ፕሮፌሰር እንታይ ይምህረካ፣ ብኸመይ ይምህረካ ትፈልጡ ዶ? ዝበዝሐ ግዜ ኣይምህሩኻን እዩ፣ እቲ ሓቂ ክንነግረኩም። መጽሓፍ ይነግሩኻ፣ እቲ ኮርስ ስትራክቸርካ እንታይ ምዃኑ ይነግሩኻ፣ ትውዳእ። ኣነ ይዝክር ብኣካል ገጾም ዘይረኣኽዎም መምሃራን ኣብ ፈተና ናቶም ግን ሓሊፈ። ፍሉይ ርእሲ ስለ ዘለኒ ይኮንኩን፣ ኣነ ጥራይ ይኮንኩን፣ ብዙሓት ሰባት ዩኒቨርሲቲ ተምሃሩ ዝፈልጥዎ እዩ። ነቲ መምህር ተደስ ደይሉካ ኣይትኸይድን ኢኻ፣ መጽሓፍ ጥራይ ተንብብ። ምኽንያቱ ካብ መምህር ንላዕሊ እቲ መጽሓፍ እዩ ዝምህረካ። እቲ ዝበለጸ ፕሮፌሰር ካብኡ ንላዕሊ እቲ ንሱ ዝህበካ መጽሓፍ እዩ ዝምህረካ፣ ወይ ናይታ ኮርስ ተቐሪጹ ዘሎ መጽሓፍ፣ ተመዲቡ ዘሎ መጽሓፍ ንሱ እዩ ዝምህረካ። ስለዚ ፍልጠት ካብ መጽሓፍቲ፣ ካብ ምስማዕ፣ ሎሚ ድማ ብመጽሓፍቲ ብምስማዕ ዝኸውን ፍልጠት ኣሎ። እዚ ሕጂ ትሰምዕዎ ዘለኹም ካባይ፣ this is also knowledge፣ ፍልጠት ኢኹም ትሰምዑ ዘለኹም። ስለዚ it's important እንታይ ንሰምዕ፣ እንታይ ንኽተል፣ እንታይ ንከታተል ክንፈልጥ። ሓንቲ ሕቶ ክሓተኩም እየ። ሓራ ዝኾነ ህይወት፣ ምርጫታትኩም ኣብ ዝደለኹሞ ክትከዱ እና ደስ ዝበለኩም እናገበርኩም ክትከዱ ትደልዩ ዶ? ብኻልእ ኣዘራርባ፣ do you want to have freedom in life? ናጻ ክትከውን፣ ሓራ ክትከውን ትደሊ ዶ? ዝበዝሐ ሰብ መልሲ ናቱ እወ እዩ። ስለዚ እቲ ቀዳማይ መፍትሕ ናይ ሓርነት ፍልጠት እዩ። ብዘይ ፍልጠት ሓራ ክትከውን ኣይትኽእልን ኢኻ። ምኽንያቱ ኩሉ እቲ ዘለካ ስራሕካ ገለመለ ክትስእኖ ትኽእል ኢኻ። As simple as that። ዓዲ ክትቅይር ትኽእል ኢኻ። ንኣብነት ፍልጠት ተዘይብልካ ዓዲ ምስ ቀየርካ ካብ ዜሮ ክትጅመር ትግደድ። ፍልጠት ተለካ ምሳኻ ካብ ዜሮ ኣይኮንካ ትጅምር፣ ካብ ፍልጠት ኢኻ ትጅምር። ብቕልል ዝበለ ኣብነት፣ ኣነ ዕድል ረኺበ ኣብ ኤርትራ ስለ ዝተምሃርኩ ኣብዚ ዓዲ ምስ መጻኹ ብዙሓት ሰባት ካብ ዜሮ ክጅምሩ ከለዉ ኣነ ግን ዩኒቨርሲቲ ክኣቱ ዕድል ነይሩኒ። ምኽንያቱ ኣብ ዓዲ ተማሂረ፣ ኣብ ዓድና መሰረት ሒዘ ስለ ዝመጻኹ። ብዙሓት ከማይ ዝተምሃሩ ድማ ኣብ ኩሉ ዓለም ዕድላት ረኺቦም። ስለዚ ፍልጠት ምሳኻ ስለ ዝኸይድ ኣብ ዝኸድካዮ ቅድሜኻ ሓሊፉ ዕድል ይህበካ። ስለዚ ፍልጠት ቀዳማይ ምንጪ ናይ ሓርነት እዩ። ካብዚ ስለ ዝተመርኮሰ ድማ እዩ እቲ ዝዓበየ ንጉስ ወይ ከዓ እቲ ዝለበመ ንጉስ ናይ ታሪኽ መን እዩ? Of course ትፈልጥዎ ኢኹም፣ ንጉስ ሰሎሞን። እንታይ ኢሉ? ዋላ ኩሉ ገንዘብካ እውን እንተወሲዱልካ ንፍልጠት ንጥበብ ሰዓባ፣ ድለያ። ኩሉ ገንዘብካ እውን ኢንቨስት ጌርካ ንጥበብ ክትሕዝ ጸዓር ይብል ማለት እዩ። Get wisdom, get understanding ይብለና ማለት እዩ። ስለዚ ፍልጠትን ጥበብን እቲ ቀዳማይ ምንጪ ናይ ሓርነት፣ ናይ ምርጫታት፣ ናይ ህይወት፣ ናይ ጽቡቕ ህይወት ምዃኑ እቲ ዝዓበየ ንጉስ እውን ኣስሚሩሉ ይርከብ። ስለዚ it doesn't matter እንታይ ዋጋ ትኸፍልሉ ንትምህርቲ ንፍልጠት ይግብኦ እዩ። እዚኣ ጥራይ ክብለኩም ዝደሊ። ግዜ ክወስደልካ ክእል፣ ሓይሊ ክወስደልካ ክእል፣ ገንዘብ ክወስደልካ ክእል፣ but it's worth it፣ ይግብኦ እዩ። ኣብዚኣ ግን ክትፈልጦ ዘለና ኩሉ ዘንበብካዮ ኩሉ ዝፈለጥካዮ ጽቡቕ እዩ ማለት ኣይኮነን። Another problem ኣብ ሕብረተሰብና ወይ ኣብ ህዝቢ ዓለም ዘሎ ኣብዚ ግዜ እዚ ቁጽሪ ናይ መጽሓፍቲ ቢልዮንስ ዋላ ቁጽሪ የብሉን እቲ ተጻሒፉ ዘሎ ነገር። ኩሉ ግን ይጠቕመካ ማለት ኣይኮነን። ኩሉ ንዓኻ ንህይወትካ የገልግል ማለት ኣይኮነን። ገለ ገለ ጽሑፋት ብደኳትር ዋላ ይኹን ዝተጻሕፈ ግዜኻ ዝበልዓልካን ሰርቀልካን ኣሎ። We have to be honest here። ብዙሕ መጽሓፍ ስለ ዘንበብካ ህይወትካ ይቕየር ማለት ኣይኮነን። ተንብቦ ክትፈልጦም ዘለካ ንጉዕዞ ህይወትካ ዘሰንዩ ናብቲ ትኸዶ ዘለኻ ዝሕግዙኻ ጥበብ ዝቡኻ ክኾኑ ኣለዎ። እዚኣ ኣገዳሲት እያ። እንተዘየለ ካብ መንገድኻ ዝህድሙኻ ኣለዉ። ንኣብነት ንእሽተይ ከለኹ ኣነ ብዙሕ ልቢ ወለድ የንብብ ነይረ። ፋንተዚ ገለ መለታት መዓት የንብብ ነይረ፣ ክሪሚ ገለ። ኦኬ፣ ቋንቋ ሓጊዙኒ ክኸውን ይኽእል እዩ፣ ግን ብዘይ ቃል ዓለም ብዙሕ ግዜ ኣባኺነለይ። ምኽንያቱ ንዑ ግዜ እዚ ሎሚ ዘንብቦ ዘለኹ መጽሓፍቲ እንተ ዘንብብ ነይረ ህይወተይ ኣዝዩ ዝቐለለ ምኾነ፣ እቲ ቋንቋ እውን ምተማሃርክዎ። As simple as that። So መጽሓፍ ምንባብካ ጥራይ እኹል ኣይኮነን። እንታይ ዓይነት መጽሓፍ፣ እንታይ ዓይነት ትምህርቲ ትመሃር ኣገዳሲ እዩ። ስለዚ ፕሊዝ እቲ ትመሃርዎ፣ እቲ ተንብብዎ ምስቲ ትኸድዎ ዘለኹም፣ ምስቲ ኣውፂኹሞ ዘለኹም መደባት ናይ ህይወት ዝዋሰብ ክኸውን ክኽእል ኣሎ። ናብቲ ትኸድዎ ዘሰንየኩም ክኸውን ክኽእል ኣለዎ። ስለዚ ከም ወትሩ እዚኣ ፍልጠት ድለዩ፣ ንፍልጠት ጸዓሩ። ኣምላኽ ዘይፈትዋ፣ ሰብ ዘይፈትዋ እንተላ ግን ድንቁርናን ዘይምፍላጥን እዩ። ካብ ፍልጠት ምህዳም ድማ ካብ ኣምላኽ የህድመካ፣ ካብ ምዕባለ የህድመካ፣ ትሕቲ ሰብን ሕማቕ ህይወት ከም ትነብርን ድማ ይገብረካ። So እዛ ቪድዮ እዚኣ ምስ ሰማዕካ ሓደ ናትካ ኮሚትመንት ወይ ከዓ መብጽዓ ክኸውን ዘሎ መዓልታዊ ኣብ ህይወተይ ንፍልጠት ክብገስ እየ። ዋላ 10 ደቂቕ ይኹን ንፍልጠት ግዜ ከጥፍእ እየ፣ መጽሓፍ ከንብብ እየ፣ ዘነቓቕሓኒ ትሕዝቶ ክሰምዕ እየ፣ ካልእ ዝሕግዘኒ ነገራት ትምህርቲ ክወስድ እየ፣ ክመሃር እየ፣ ክዓቢ እየ ዝብል ነገራት ኣብ መዓልታዊ ሩቲን ናትኩም ክትሰርዕዎ ደስ ይብለኒ። ተፈቲኹማ እዛ ቪድዮ ብዙሕ ከናውሓልኩም ኣይደልን፣ ኣነዊሓ እንድያ ዘላ ኦልረዲ። If you like it, ላይክ ሃብዋ፣ ምእንታን ናብ ካልኦት ክትባጽሕ ድማ ሼር ግበርዋ፣ ቢኮዝ ንብዙሓት ሰባት ክትሕግዝ ትኽእል እያ። ካብ ፍልጠት ኣይንህደም፣ ኣይንርሓቕ፣ ንፍልጠት ሸለል ኣይንበል፣ ኣምላኽ ሸለል ከይብለና። ሸለል እኳ ይብልና ኣሎ፣ ሓቂ ሓይሽ ክንፈልጥ። ስለዚ ንቅሓትና እንተዓብዩ፣ ፍልጠትና እንተዓብዩ፣ ጸገማትና ብመንጽሩ ክሓጽር እዩ። ኣተሓሳስባና እንተዓብዩ፣ ድኽነትና ሽዑ እዩ ዘኽትም ይብል ነበር ኣብርሃም። ብኣ ክዛዝመ እየ ነው። ስለዚ thank you very much። ኩሉ ግዜ ናትኩም ርእይቶ፣ ናትኩም ሓሳብ ኣብ ኮሜንት ክትህቡኒ ክጽበየኩም እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ። ሰሰናዩ። ቻው።